ሰላም፣ ከመይ ኣለኹም ኩልኹም ተኸታተልቲ ናይዛ ቻነል እዚኣ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ኣርባዕተ ኩሉ ሰብ ከንብበን ዘለዎ መፅሓፍቲ ሓደ ብሓደ ክንርእየን ኢና። ክሳዕ መጨረሻ ክትከታተሉ በዚ ኣጋጣሚ ዕድመኩም። ቅድሚ ምጅማርና ግን እቶም ንመጀመርያ ናብ ቻነል ዝትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመፀኩም ማለት እዩ። ስለዚ ክሳዕ መጨረሻ ተኸታተሉ። ናብታ ቪድዮ ክወስደኩም። ኦኬ፣ እምበኣር ሎማዓንቲ ኣርባዕተ ኩሉ ሰብ ከንብበን ዘለዎ ኢለ ዝሓሰብክዎ መፅሓፍቲ ከካፍለኩም እየ። ንዓይ ፐርሰናሊ ኣንቢበየን ኣብ ህይወተይ ብዙሕ ነገራት ዝጠቐማኒ፣ ሓደ ብሓደ ኣብ ህይወተይ ተግባራዊ ዝገበርክዎ፣ ኣብ ህይወተይ ከዓ ለውጢ ዘምፃሊ መፅሓፍቲ እየ ከካፍለኩም። በብሓደ ክንሪአ ኢና። በታ ቀዳመይቲ ንጀምር። እታ ቀዳመይቲ ብዶክተር ማክስዌል ማልትዝ ዝተፃሕፈት ሳይኮ ሳይበርነቲክ ትብል መፅሓፍ እያ። ብዛዕባ እዚኣ ሓንቲ ነብሳ ዝኸኣለት ሙሉእ ቪድዮ ገይረ ስለ ዘለኹ በዚ ኣጋጣሚ ክትርእይዋ ይዕድመኩም። እንተኾነ ግን ሕፅር ኣቢለ እዛ ቪድዮ እዚኣ ንምንታይ ከም ዝጋበዝኩኹም ወይ ከዓ ኩሉ ሰብ ከንብባ ኣለዎ ኢለ ንምንታይ ከም ዝመረፅኳ ሕፅር ኣቢለ ክነግረኩም። ዶክተር ማክስዌል ማልትዝ ነዛ መፅሓፍ እዚኣ ቅድሚ ምፅሓፉ ናይ ፕላስቲክ ሰርጀሪ ሓኪም እዩ ነይሩ። ኣብ ህይወቱ ብጣዕሚ ፋይን ዝበሃል ብዙሕ ብዙሕ ፕላስቲክ ሰርጀሪ ገይሩ ኣብ ዓለም ከዓ ፍሉጥ፣ ኣብ ኤውሮጳ፣ ኣብ በዓል ኣሜሪካ ኣዝዩ ፍሉጥ ዝኾነ ዶክተር እዩ ነይሩ። ኣብቲ ናይ ፕላስቲክ ሰርጀሪ ሞይኡ ግን ብዙሕ ነገራት እዩ ተዓዚቡ። እሱ ከዓ ሰባት ኣፍንጮም ሰርጀሪ ክገብሩ፣ ምዕጉርቶም፣ ካልእ ኣካላቶም ከይተረፈ ሰርጀሪ ክገብሩ ይመፁ እሞ ኣብ ክልተ ይኽፈሉ ነይሮም እዚኦም። ገሊኦም ሰርጀሪ ዋላ ገይሮም ተቐይሮም ከለዉ ነቲ ስእሊ ምስ ረኣይዎ፣ "ዶክተር ማክስዌል፣ ከመይ ጌርካ ተቐይርክ ትብለኒ ኣለኻ?" ገለገለ ኣንስትዮ፣ ደቂ ኣንስትዮ ማለት፣ "ከመይ ጌርክ ተቐይርክ ትብለኒ ኣለኻ? ኣነ እኮ ብሰንኪ እዚ፣ ብሰንኪ ኣፍንጫይ እኮ እየ ሓዳር ስኢነ፣ ብሰንኪ ከምዚ እኮ እየ ካብ ሓዳር ተፈላለየ" እንዳበሉ ይነግርዎ ነይሮም። ስለዚ እቶም ገሊኦም ከዓ እቲ ኣብ ነብሶም ዘሎ ኣካላት ብሰርጀሪ ምስ ተዓረየ ቶታሊ ካልእ ሰባት እዮም ዝኾኑ። ኣብ ህይወቶም ሪኦሞ ዘይፈልጡ ዓወት ከዓ የመዝግቡ። ምክንያቱ እቲ ኣብ ውሽጦም ዘሎ ፖቴንሻል ሙሉእ ብሙሉእ ስለ ዝጥቀምሉ። እቲ ሰርጀሪ ምስ ቅድሚ ምግባሮም እቲ ኣካላቶም ብሰንኪ እየ ተታሒዘ ዘለኹ፣ ብሰንኪ ኣብዚ ቦታ ዘይበፃሕኩ ኢሎም ስለ ዝሓሰቡ፣ ድሓር ሰርጀሪ ምስ ገበሩ ግን እዚ ነገር ስለተዓረየ ሕጂ ወላ ሓንቲ ዝሕዘኒ ነገር የለን ኢሎም ስለ ዝኣምኑ ናብቲ ዝደለይዎ ይበፅሑ። ስለዚ በዚ እንታይ እዩ ተረዲኡ? ደቂ ሰባት ህይወትና ክቕየር ድሕር ኮይኑ፣ እቲ ደገኣዊ ነገራት ክቕየር ተኮይኑ፣ መጀመርያ እቲ ሰልፍ ኢሜጅ ናህና ኣብ ውሽጢ ክቕየር ኣለዎ። ኩል ነገራት ናይቲ ንሕና እየ ኢልና ንኣምኖ ውፅኢት እዩ ዝብል መደምደምታ እዩ በፂሑ። ድሓር ከዓ ብዙሕ መፅናዕትታት ገይሩ ከዓ እዛ ሳይኮ ሳይበርነቲክ ትብል መፅሓፍ ፅሒፍዋ። ኣዝያ ብልፅቲ ናይ ስነ ልቦና መፅሓፍ እያ። እዛ መፅሓፍ እዚኣ ኩሉ ሰብ ከንብባ ኣለዎ ኢለ እየ ዝኣምን። እዚኣ መፅሓፍ እዚኣ ምስ ኣንበብኩም ኣብ ህይወት ዘለኩም ኣጠማምታ፣ ኣብ ነብስኹም ዘለኩም ርድኢት ኣዝኹም ብዝተፈላለየ መገዲ ክትቅይርዎ ኢኹም። ብዙሕ ሽግራት የብልናን እዩ ዝብል ዶክተር ማክስዌል። ሽግርና ሓንቲ እያ፣ ናታ መፍትሒ ከዓ ሓንቲ እያ። እሱ ከዓ ሰልፍ ኢሜጅ ኢሉ እዩ ዝኣምን። ኣዝያ ፅብቕቲ ዝኾነት መፅሓፍ እያ። እዛ መፅሓፍ እዚኣ ምስ ኣንበብኩ ኣተሓሳስባይ ወይ ኣጠማምታይ ኣብ ነብሰይ ወይ ኣብ ህይወት ዘለኒ ቶታሊ ብዓብይ መገዲ ተቐይሩ። ስለዚ እዛ መፅሓፍ እዚኣ በዚ ኣጋጣሚ ቀዳመይቲ ደረጃ ሰሪዐ ኣለኹ። እዚኣ ቀዳመይቲ ናይ ዶክተር ማክስዌል ማልትስ ሳይኮ ሳይበርነቲክ ትብል እያ። እታ ካልኣይቲ ከዓ The Power of Subconscious Mind ትብል መፅሓፍ እያ። እዚኣ እውን ናይ ስነ ልቦና መፅሓፍ ኮይና the best መፅሓፍ፣ እዚኣ እውን ኣዝያ ብልፅቲ፣ ኩሉ ሰብ ከንብብ ኣለዎ ኢለ ዝኣምና። ምክንያቱ መሰረት ከየንፀፍና ኣብ ልዕሊኡ ህንፃ ክንሰርሕ ኣይንኽእልን። ሓደ ገዛ ክንሰርሕ ከለና ድሕሪ መሰረት ደይብሉ እቲ ገዛ ማዕረ ክንደይ ፅቡቕ ክኸውን ብዝተፈላለየ ማቴርያል ክሰርሖ ትኽእል ኢኻ፣ እንተኾነ ግን መሰረት ስለ ዘይብሉ ክወድቕ ናይ ግድን እዩ። ስለዚ እዚ መፅሓፍቲ እዚ ከዓ መሰረት ናይ ህይወትና ኢለ ስለ ዝሓሰብኩ ኩሉ ሰብ ከንብበን ኣለዎ ኢለ ዝኣምን። እዛ ካልኣይቲ ከዓ The Power of Subconscious Mind ትብል መፅሓፍ እያ። ኩልና ከም ንፈልጦ ክልተ ፓርት ናይ ኣእምሮ ኣለና። እቲ ሓደ ኮንሽስ ማይንድ ክኸውን ከሎ እቲ ሓደ ከዓ ሳብኮንሽስ ማይንድ እዩ። ብዛዕባ እዚ እውን ነብሱ ዝኸኣለ ቪድዮ ዲፕ ዝኸደ ሓንቲ ቪድዮ ሰሪሐ ኣለኹ፣ ግን ሞር ዲፕ ዝኸደ ብዛዕባ ፓራዳይምን ካልእን ዝሓዘ ቪድዮ ክገብረልኩም እየ። እንተኾነ ግን እዛ መፅሓፍ እዚኣ ዝመረፅኩላ ምክንያት ክልተ ናይ ኣእምሮ ለቨል ኣለና። እቲ ሓደ ኮንሽስ፣ እቲ ሓደ ከዓ ሳብኮንሽስ ማይንድ እዩ ዝበሃል። እቲ ኮንሽስ ማይንድ ከም ትፈልጥዎ ቲንኪንግ ማይንድ እዩ። ብንቑሕ ነቒሕና ዓይንና ርኢና ነገራት ንምርምረሉ ንሓስበሉ ማይንድ እዩ። ክንምሃር ከለና፣ ነገራት ክንመዝን ከለና፣ ሓድሽ ነገር ቀዲምና ክንገብር ከለና በቲ ኮንሽስ ማይንድ ናህና ኢና ንጥቀም። እንተኾነ ግን 95 ፐርሰንት ናይ ህይወትና ብሳብኮንሽስ ማይንድ እዩ ዝንቀሳቐስ። ገለገሊኦም እውን ከም ንቆፃፀሮም ዘይንኽእለሎም ለቨል ዘለዉ ነገራት እውን በቲ ሳብኮንሽስ ማይንድ ናህና እዮም ዝቆፃፀሩ። እዚኦም ከዓ ከም በዓል ስርዓተ ምስትንፋስ ናህና፣ ስርዓተ ምዝዋር ደም ናህና፣ ልብና፣ ህርመት ልብና፣ ካልእ ብምሉእ ኣብ ነብስና ዝስራሕ ነገራት ብሳብኮንሽስ ማይንድ ናህና እዩ ዝስራሕ። ስለዚ The Power of Subconscious ትብል መፅሓፍ ኣዝያ ብልፅቲ መፅሓፍ እያ። እዚ ከዓ ኩሉ ኣብ ህይወትና ክቅየር ዘለዎ ነገር፣ እቲ ደጋኣዊ ነገር ክቅየር ድሕር ኮይኑ ኣብቲ ሳብኮንሽስ ማይንድ ናህና ክቅየር ዘለዎ ፓተርን ኣሎ። እሱ ኢና ክንቅይር ዘለና መጀመርያ። ውጽኢትና ዘምጽኦ ልምድታትና እዩ። ልምድታትና ኸኣ ክንቅይር ተኾይንና ኸኣ ፓራዳይምና ክንቅይር ኣለና። ፓራዳይምና ኸኣ ኣብ ሳብኮንሽስ ማይንድ ናህና እዩ ዝርከብ። ፓራዳይም ንባዕሉ ነብሱ ዝኸኣለ ዲፕ ስለ ዝኾነ፣ እሱ ኸኣ ነብሱ ዝኸኣለ ቪድዮ ክገብረልኩም እየ። ብዛዕባኡ ክትፈልጡ ድሕር ትደልዩ ኮንኩም ፓራዳይም ኢልኩም ኣብ ኮመንት ጸሓፉለይ፣ ነብሳ ዝኸኣለት ቪድዮ ክገብረልኩም እየ። እንተኾነ ግን እዛ መጽሓፍ እዚኣ The Power of Subconscious Mind ትብል ኣዝያ ብልጽቲ ብልጽቲ፣ ኩሉ ነገራት ክፍትፍት ኣቢላ ተርእየኩም፣ ንምንታይ ህይወትኩም ዘይተቐየረ፣ ኣብ ህይወትኩም ዝመጽእ ዘሎ ውጽኢት ካበይ ከም ዝተበገሰ፣ ንምንታይ ከምኡ ዓይነት ውጽኢት ይመጽእ ኣሎ፣ ብኸመይ ከ ክንቅይሮ ንኽእል፣ ብዙሕ ነገራት ተርኢ። The Power of Subconscious Mind ትብል እዚኣ ኸኣ ካልኣይቲ መጽሓፍ ገይረ ሰሪዐያ ኣለኹ ማለት እዩ። ኦኬ፣ ሳልሰይቲ መጽሓፍ The Richest Man in Babylon ትብል መጽሓፍ እያ። እዚኣ ናይ ፋይናንስ መጽሓፍ እያ። እዚኣ ብዙሕ ሰብ ከንብባ ኣለዎ ኢለ ዝኣምና መጽሓፍ እያ። ምኽንያት ናይ እዚኣ ኸኣ ፋይናንሻል ኣተሓሳስባና ክዓቢ ኣለዎ ኢለ ስለ ዝሓስብ፣ ፋይናንስ ሓደ ፓርት ናይ ህይወትና ስለ ዝኾነ፣ ብዙሓት ሰባት እውን ብፋይናንስ ስለ ዝሽገሩ፣ እዛ መጽሓፍ እዚኣ ኸኣ The Richest Man in Babylon ትብል። ኣብ ባቢሎናውያን ሃብታማት ከም ዝነበሩ ፍለጥ እዩ። ብኸመይ እዮም እቲ ሃብቲ ኣብኣ ኣኻዕቢቶሞ፣ እንታይ ዓይነት ስትራቴጂ ይጥቀሙ ነይሮም፣ ብሓደ ብሓደ ዘርኢ ተርኢ፣ ብመልክዕ ስቶሪ ዝንገር ግን ከኣ ብዙሕ ነገራት ኣብ ውሽጢ ዘለዋ መጽሓፍ እያ። እዚኣ ኸኣ ኩልኩም ከተንብባ በዚ ኣጋጣሚ ዝዕድመኩም። ኣብዚኣ ዝፈትዋ ሓንቲ ነገር ኣላ። እሳ ኸኣ እንታይ ትብል ሕጊ እያ? Pay yourself first ትብል ሕጊ እያ። እሶም ዝጥቀሙላ ዝነበሩ ኣዝያ ብልጽቲ ዝኾነት ሕጊ pay yourself first ትብል እያ። እዚ ኸኣ ብዙሓት ሰባት ብግልባጡ እዮም ዝገብርዎ። ብዙሓት ሰባት ደሞዞም ምስ ተቐበሉ ወይ ሰሪሖም ገንዘቦም ምስ ተቐበሉ መጀመርያ ወጻኢታቶም እዮም ዘውጽኡ። ወጻኢታቶም ኣውጺኦም ምስ ወድኡ እንተ ተሪፍዎም እዮም ከኣ ሴቭ ዝገብሩ ወይ ከኣ ንነብሶም ዝኸፍልዋ። እንተኾነ ግን መጨረሻ ኣይተርፎም እዩ። ምኽንያቱ ብዙሕ ወጻኢታት ስለ ዝህልዎም። ግን ክንገብሮ ዘለና መጀመርያ ደሞዝና ምስ መጸ፣ ንሕና ኢና ሰሪሕና፣ ንሕና ኢና ኣምጺእናዮ እቲ ገንዘብ። እቲ ገንዘብ ምስ መጸ 10 ፐርሰንት ድዩ፣ 5 ፐርሰንት ድዩ፣ ዋትኤቨር ብፕላን ናህና መጀመርያ ንነብስና ክንከፍላ ኣለና። ንነብስና ክንከፍላ ኣለና ክብለኩም ከለኹ ጫማ ክዳን ክንገዝኦ ወይ ቫኬሽን ክንወፀሉ ማለት ኣይኮነን። ንመጻኢ ህይወትና ሴቭ ዝግበር ኣብ ኢንቨስትመንት ነውዕሎ ዝቕመጥ ገንዘብ እዩ። ስለዚ ብንኽእሎ መጠን 10፣ 20 ፐርሰንት ከከምቲ ኣታዊ ናህና ንነብስና መጀመርያ ክንከፍላ ኣለና ዝብል ኣዝያ ብልጽቲ ዝኾነት ሕጊ ኣነ እውን ኣብ ህይወተይ ዝተጠቀምኩላ ብዙሕ ውጽኢት እውን ዝረኣኽዋ እንዳዕበኽዋ እውን ዝኸድኩ ቤስት ዋን እያ። ስለዚ እዛ ሳልሰይቲ መጽሓፍ ናይ ፋይናንስ መጽሓፍ ኮይና The Richest Man in Babylon ትብል መጽሓፍ እዚኣ ኸኣ ኩልኹም በዚ ኣጋጣሚ እዚ ከተንብብዋ ማለት እዩ። እታ ራብዐይቲ ገይረ ኣምጺኣ ዘሎ ኸኣ How to Win Friends and Influence People ትብል ናይ ዴል ካርኒጌ መጽሓፍ እያ። ሶ እዛ መጽሓፍ እዚኣ ኸኣ በዚ ኣጋጣሚ ክተንብብዋ ኩሉ ሰብ ከንብባ ኣለዎ ኢለ ዝሓሰብክዋ መጽሓፍ እያ። ከመይ ጌርና ምስ ሰባት ኮሙኒኬት ከም ንገብር፣ ከመይ ጌርና ምስ ሰባት ከም ንዘራረብ፣ ከመይ ጌርና ንሰባት ኣብ ልቦም ክንረክብ፣ ልቦም ከኸፍቱልና፣ ምስኦም ክንረዳዳእ፣ ቢዝነስ ክንሰርሕ ክንከውን ንኽእል፣ ኣብ ሓደ ዓቢ ናይ ፖለቲካ ሰብ ኮይኑ ብዛዕባ ቢዝነስ ኣብኡ ፕሬዘንት ክንገብር ንኽእል ክኸውን ይኽእል፣ ወይ ሼር ክንገብር ንኽእል፣ ወይ ከዓ ገለ ጨረታ ዊን ክንገብር ንኽእለሉ መገዲ ምስቶም ሰባት ዘለና ኮሚኒኬሽን እዩ። ስለዚ ምስቶም ሰባት ዘለና ኮሚኒኬሽን ንኽዕረ ከዓ ከመይ ጌርና ኮሚኒኬት ክንገብር ከም ዘለና፣ ከመይ ጌርና ምስ ሰባት ኮሚኒኬት ክንገብር ከም ዘለና ክንፈልጥ ኣዝዩ ወሳኒ ስለ ዝኾነ፣ እዚኣ መጽሓፍ እዚኣ How to Win Friends and Influence People ትብል መጽሓፍ ኩልኹም ከተንብብዋ በዚ ኣጋጣሚ ይዕድመኩም። እዚኣ ከዓ ብልጽቲ መጽሓፍ እያ። ስለዚ ኣርባዕተ መጽሓፍቲ እዚአን ኩሉ ሰብ ክንብበን ኣለዎ ኢለ ዝሓስበን መጽሓፍቲ እየን። ያ፣ ሶ እዚአን እየን ነይረን። ኣብ መጨረሻ ግን ሓንቲ ቲፕ ክውስኸልኩም እየ፣ ሓምሸይቲ መጽሓፍ ማለት እያ ትኸውን ደላ። እዚኣ ቲፕ እያ። እዛ መጽሓፍ እዚኣ ብፍላይ ናብቶም ኣብ ኣሜሪካን ኣብ ካናዳን ኣብ ኣውስትራልያ፣ ምናልባት ብፍላይ ግን ኣብ ኣሜሪካን ካናዳን ትቕመጡ፣ ስቴፕ ባይ ስቴፕ ተጠቂምኩም ፕራክቲካል ዝኾነ ነገር እያ። ምናልባት እቶም ኣብ ኤውሮጳን ኣብ ካልእ ዓዲ ዓለማትን ትቕመጡ ግን ቁሩብ ፊክስ እንዳገበርኩም ምስቲ ናይቲ ዓዲ ሕጊ ወይ ምስቲ ናይቲ ዓዲ ሲስተም ቁሩብ እንዳካየድኩም ግን ገለ ነገራት ክትረኽቡላ ትኽእሉ ኢኹም። ብፍላይ ግን እቶም ኣብ ኣሜሪካን ካናዳን ትቕመጡ ግን ኣዝያ ኢምፖርታንት ዝኾነት መጽሓፍ እያ። እዚኣ ኸኣ I Will Teach You How to Be Rich ትብል መጽሓፍ እያ። እዛ መጽሓፍ እዚኣ ምስ ኣንበብኩ ብጣዕሚ እየ ተገሪመ። ማዕረ ክንድዚ ስቴፕ ባይ ስቴፕ ዝኾነ መጽሓፍ ሪአ ኣይፈልጥን እየ። ስለዚ እዛ መጽሓፍ እዚኣ እንታይ ካብ ባንክ ምኽፋት፣ እንታይ ዓይነት ባንክ ትጥቀም፣ ምስቶም ባንክ ከመይ ጌርካ ኔጎሽየት ትገብር፣ ከመይ ጌርካ ምስኦም ኮሚኒኬት ትገብር፣ ክሬዲት ካርድ ክትከፍት ከለኻ እንታይ ዓይነት ክሬዲት ካርድ ከመይ ጌርካ ክትጥቀም ኣለካ፣ ከመይ ጌርካ ክትሃንጾ ኣለካ ተርኢ። ብድሕሪኡ ከመይ ጌርካ ኢንቨስትመንት ኣካውንት ትኸፍት፣ ከመይ ጌርካ ሪታየርመንት ኣካውንት ትኸፍት፣ ከመይ ጌርካ ከ ንዕኡ ኢንቨስት ትገብር ናብኡ ሓደ ብሓደ ስቴፕ ባይ ስቴፕ ካብ መጀመርያ ካብ ባንክ ኣካውንት ምኽፋት ናብ ክሬዲት ካርድ፣ ከመይ ጌርካ ኢንቨስት ትገብር፣ ከመይ ጌርካ ሪታየርመንት ኣካውንት ትኸፍት፣ እንታይ ዓይነት ዌብሳይታት ክትጥቀም ትኽእል፣ ኩሉ ሓደ ብሓደ ተርኢ መጽሓፍ እያ። ኣነ ወሲደ ኣብ ህይወተይ ተግባራዊ ገይረያ ጽብቕቲ ኮይና ስለ ዝረኸብኩዋ፣ እዛ መጽሓፍ ከኣ I Will Teach You How to Be Rich ትብል መጽሓፍ እዚኣ ከኣ ከም ቲፕ ወሲኸልኩም ኣለኹ። ስለዚ ሓሙሽተ ኮይነን ኣለዋ ማለት እዩ። እዘን ኩለን መጽሓፍቲ እዚኣ ብዝተኻእለኩም መጠን እንድሕር ኣንቢብኩመን ኣብ ህይወትኩም ለውጢ ክትርእዩለን ትኽእሉ ኢኹም ኢለ ዝሓሰብኩም መጽሓፍቲ እየን። እዛ ቪድዮ እዚኣ ፈቲኹማ ክትኮኑ ተስፋ ገብር። እንድሕር ፈቲኹማ ኮንኩም ናብ ካልኦት ምእንቲ ክትበጽሕ ሼር ግበርዋ። ንኣዕሩኽትኹም፣ ንኣሕዋትኩም፣ ንቤተሰብኩም እዛ ቪድዮ እዚኣ ክትጠቕሞም ትኽእል ኢልኩም ድሕር ሓሲብኩም ሼር ግበሩሎም። ላይክ ምግባርኩም ኣይትረስዑ። ኣብ ቀጻሊ የራኽበና። ሰሰናዩ።